أب ما ينفع تدوكينو زركب إنستي تكنولوجي إيرترا كوليج سنة تمرتي كوليج سنة فلتاتن كوليج مهندس نانزت على ليو زي إنستيت لومي 4 حملة 1193 تمهرو مالت 10 حدا بماسترس 403 بديجري 698 دما بدبلوما أمريقو نتتصنبز تخاتله هابتون فرزجين زدالوت أب أديب عبدو كأربايو ኢንስቲትዩት ቴክኖሎጂ ኤርትራ ማይ ነፍሒ ብዝተፈላለዩ ዓውድታት ትምህርቲ ብደረጃታት ማስትሬት ዲግሪን ዲፕሎማን ከምሮም ጽንሐ 1193 ተማሃሮ ብ4 ሓምለ ኣብ ቀጽርቲ ኢንስቲትዩት ኣብ ዝተኻየደ ስነ ስርዓት ኣመሪቑ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዑ ቃል ብኸቢድ ወፍሪ ጸጋታት ሃገር ዝፈሪ ዘሎ ሰብኣዊ ርእሰ ማል ኣብ መደባት ልምዓትን ምዕባለን ሃገር ዝህልው ኣበርክቶ ዓቢ ከም ዝኾነ ብምጥቃስ ህዝብን መንግስትን ኤርትራን መንእስያቶም ብኽንክን ኮስኪሶም ወነንቲ ሓያል ዕጥቂ ፍልጠትን ጥበብን ከም ዝኾኑ ዝገብርዎ ዘለዉ ጻዕሪ ዝኸበረ ህያብ ንተመረቕትን ስድራ ቤቶምን ከም ዝኾነ ኣነጺሩ ሚኒስተር ሰመረ ኣስዒቡ ብዝሓለፈ 10 ዓመታት ብርግኣትን ተወፋይነትን ሳላስ ተኻየደ ስራሓት ሎሚ ላዕለዎት ትካላት ትምህርቲ ሃገርና ኣብ ዘተኣማምን ባይታ ረጊፀን ንቕድሚት ኣብ ዝምርሻሉ መድረኽ ምዕባለ ኣትየን ከም ዘለዋ ብምልካት ተመረቕቲ በፂሖሞ ብዘለዉ ደረጃ ከይተዛነዩ ዓቕሞም ንምዕባይን ኣብ ርክቶኦም ንምዕዛዝን ክሰርሑ ከምኡውን ተጻብኦታት ንቕሓቶም መኪቶም ታሪኻዊ ዓወት ክደግሙ ትፅቢት ከም ዝግበረሎም ኣዘኻኺሩ ምክትል ፕሬዝዳንት አካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ዶክተር ተስፋንክኤል ሃይለ ብግድኡ መንግስቲ ኤርትራ ኣብ ዕብየት ትምህርቲ ዘለዎ ንጹር መርገጺ ኣብቲ ኢንስቲትዩት ገዚፍ ወፍሪ ብምግባር ኣብ ምስፍሑን ምዕባሉን ይሰርሕ ከም ዘሎ ብምጥቃስ እቲ ኢንስቲትዩት ኣብ ዝዋን እዚ ንተማሃሮኡ ብሃገራውን ኣህጉራውን መዕቀኒታት ልዑል ብቕዓት ዘለዎ ፍልጠት ኣብ ምስናቕ ከም ዝርከብ ገሊጹ ዶክተር ተስፋንክኤል ቀጺሉ እቲ ኢንስቲትዩት ንዜጋታት ኣባላቱ ንዝለዓለ ማህደረ ትምህርቲ ናወጻእ እናልኣኸ ከምኡውን ናይ ገዛእ ርእሱ ናይ ድሕረ ምረቓ መደባት ብምኽፋት ይሰርሕ ከም ዘሎ ድሮውን 11 ሰባት ብደረጃ ማስትሬት ከመረቕ ከም ዝበቕዐ ኣብሪሁ ወኪል ተማሃሮ ብግድኡ ዝቐሰሞ ትምህርቲ ብግብራዊ ስራሕ ብምህብታም ኣብ ምዕባለ ሕብረተሰብን ምብልጻግ ሃገርን ካብኦም ዝሕተት ከማሉ ድልዋት ምህላዎም ኣረጋጊጹ